ሎማዓንቲ ብዛዕባ ቡና ናይ ኤርትራ ከመይ ጌርካ ከም ትገብር ክንዛረብ ኢና። ብዙሕ ነገራት እዩ ዘድልየካ። እቲ ኣገዳሲ ነገራት ከዓኒ ኣቑሑት ቡና ይበሃል። ንሱ ከዓኒ እዚ ኣብ ስእሊ ትሪእዎ ዘለኹም እዩ። ከምዚ ጀበና፣ ኦኬ፣ ፍንጃል፣ መዓት ነገራት ካልእ እውን ኣሎ ዘድሊ ኣብዚ ዘይተቐረበ፣ ከምዚ መንከሽከሽ፣ ድፍላ ከዓ ትምላእ ኣሎ። እዎ፣ ፋርኔሎ፣ መንከሽከሽ፣ ቀንዲ ጀበና ክህልወካ ኣለዎ፣ ፍንጃል እውን ቡን ትሰትየሉ፣ ከምኡ እውን መሽረፈት፣ ከምዚ ነቲ ቡን ምስ ቀላኻዮ ትብለሉ ማለት እዩ። ሕጂ ብዛዕባ ቡን ክዛረብ ስለ ዝኾንና፣ እቲ ቡን ኣብ ኤርትራ ብዙሕ ቦታ ኣለዎ። ብዙሕ ክብረት ኣለዎ። ቦታ ኣለዎ ክበሃል ከሎ ብዙሕ ክብረት ኣለዎ። ኣብቲ ሕብረተሰብ ዝያዳ ዓብዪ ነገር ኮይኑ ክረአ እውን ይከኣል እዩ። ያ ፊንጃን ክበሃል ከሎ እውን ፊንጃን ዝተፈላለየ ዓይነት ንእሽተይ ኣሎ ክኸውን ይኽእል፣ ማእከላይ ወይ ከዓ ዝዓበየ ከዓ ካብዘን ሰለስተ ንሪኦ ዘለና ዓይነት ዓቐን እዩ ዘለዎ። ኣብ ገሊኡ እውን ኣሎ ከምዚ ካብ ኤርትራ ደምፅኦ ተሰርሐ ወይ ከዓ ካብ ኢትዮጵያ ደምፅኦ ከም ባንዴራ ናይ ኤርትራ ዘለዎ ገለ። ብከባቢ መሰረት ይፈላለዩ እቲ ፊንጃን። ያ መጀመርያ ብፋርኔሎ ክበሃል ከሎ ኣብ ኤርትራ እኮ ፋርኔሎ ብፈሓም ገይሩ እዩ እንታሽም ዝኸውን እቲ ሓዊ። ኣብዚ ግን ሕጂ ኣብ በዓል ሽወደን ወይ ኣብ ካልእ ደገ ዘለና ብከምዚ ዓይነት ጌርና ንቆሎ ማለት እዩ። ብኤሌክትሪክ። ብኤሌክትሪክ ዝስራሕ። ያ ምስ ተቐልወ ሕጂ ኣብዛ ንሪኦ ዘለና ስእሊ ብከምዚ ዓይነት እዩ ዝተርፍ። እታ መሽረፈት እዚኣ እያ፣ ቁሩብ ንኽዝሓል ኣብዚና ንገብሮ። መዝሓሊ ጥራይ ደይኮነ እውን ከምዚ ሽታ ኣለዎ፣ ጽቡቕ ጨና ኣለዎ። እቲ ጨና ከዓ እቲ ጋሻ ድዩ ኣብቲ ገዛ ዘሎ ሰብ ከዓ ክሸትት ይከኣል እዩ ማለት እዩ። ሕጂ ፍሉይ ዓይነት ጨና እዩ፣ ከምዚ ደስ ዝብለካ ዓይነት ሽታ እዩ ዘለዎ ቡን። ኣብ ኤርትራ ከዓኒ ከምዚ ለሚዶሞ እዮም። እቲ ቡና ምስ ተቐልወሲ ናይ ግድን ነቲኦም ዓበይቲ ከምዚ ንኽብሪ ክህቡ ክብልሉሲ ተሲኦም የጽንዎም ማለት እዩ። ከምዚ ኣሶም እንዳነቐሶም ምንታን ለሚዶሞ ናቶም ሓፈሻዊ። ያ፣ ያ፣ በቲ ባህሊ መሰረት። ያ፣ ኤግዛክትሊ፣ ባህሊ ናቶም። ደሓር እታ ካልኣይቲ ስእሊ ነይራ ዘለና ከዓ ሕጂ እቲ ቡን ክፍላሕ ጀሚሩ ኣሎ ማለት እዩ። ኣብ ጀበና ገይሮሞ፣ ደሓር ከዓ ኣብኡ ይፍላሕ ኣብቲ ጀበና ማለት እዩ። ጀበና ግን ፌሩዝ፣ ከመይ እያ ተሰሪሓ ዘላ? ከምዚ ጀበና እንታይ እያ? እታ ጀበና ሕጂ ብዝተፈላለየ ዓይነት እዩ ዝስራሕ። ከምዚ ብጭቃ እዩ ገሊኡ ዝስራሕ። ጭቃ ገይሮም ይሰርሖ ማለት እዩ። ሕጂ እቲ ጀበና፣ እቲ ቡና ምስ ፈለሐ፣ ከምዚ ብዙሕ ምስ ገበረ ምስ ፈለሐ ይመጽእ እዩ። ክመጽእ ከሎ ከዓ ናይ ግድን መሽቀርቀር ክህልወካ ኣለዎ። ብኡ ናብኡ ምእንታን ክተፍልሖ፣ ምእንታን ከይከዓወካ ጽቡቕ ኣይኮነን። ከምዚ ክተከታተሎ ኣለካ ማለት እዩ። ያ፣ ትራዲሽን ከምዚ ባህላዊ ከዓኒ ሰለስተ ግዜ፣ ሰለስተ ግዜስ ክትመጽእ ኣለዋ ይብሉ። ሽዑ ሰለስተ ግዜ ናብኡ ግምጥልዎ ይመልስዎ ናብቲ ጀበና፣ ናብቲ መንቀርቀር ይግምጥልዎ ይመልስዎ ናብቲ ጀበና። ናምበር ሳልሰይቲ ፈሊሓ ኢሎም የውርድዋ ማለት እዩ። ፈሊሓ ኢሎም የውርድዋ። ጽቡቕ። ያ፣ ኣብዚ ሕጂ ኣክቹዋሊ እዛ ስእሊ እኮ እታ ቀዳማይቲ ኣቐዲምና ተዛሪብናላ ዝነበርና እያ። እዚኣ ካልኣይቲ ከዓኒ እቲ ቡና ከምዚ ብዝተፈላለየ ዓይነት እዩ ዝጉዳእ። ከምዚ ንሕና ሕጂ ኣብ ገዛና መጉድኢ እውን ስለ ዘይብልናሲ ብኤሌክትሪክ ጌርና ኢና ንጥሕኖ። ማራ ከዓ ማማ ሕጂ ማራ ኣይተድክሞን እያ። ምእንታን ማራ ክደክም የብሉን። ከምዚ ማእኸላይ ክኸውን ኣለዎ ማለት እዩ። ድሓሪ ሽዑ እቲ ቡና ምስ ደኸመ ኣብ መሽረፈት ትግምጥሎ፣ ካብ መሽረፈት ሽዑ ናብ ጀበና ንኽትእትዎ ምእንታን ይሕግዘካ ማለት እዩ እቲ መሽረፈት። ከምዚ ኣብ ስእሊ ትሪእዎ ዘለኹም ከም ገይሮም የሰጋግርዎ። ያ፣ ያ፣ ኣብዚ ሕጂ እቲ ክትዛረብሉ ዝጸናሕኺ እዚ ሕጂ እቲ ማሽን ብማሽን ክስራሕ ከሎ እዚ ብኢድና ክንድቆ ከለና ከዓ ብከምዚ ዓይነት መሰረት ማለት እዩ። ኣብዚ ሓፂን መጉድእ ቡን እዩ። ኣብቲ ሓደ ከዓኒ ከምዚ ብኤሌክትሪክ ኣብኡ ከለካ ጥራይ ናብቲ ሶኬት ተእትዎ ምሽ፣ ዳሕረ ሽዑ ይደቁሰልካ። ሕጂ ኣብ ሽወደን ሕጂ ብዙሕ ሕብረተሰብ ኤርትራ ማለት ቡን፣ ኣቕሓ ቡን ደብሉ ገዛ የለን። ቡን ደይሰቲ እውን ዳርጋ ውሑዳት እዮም። ሕጂ ቡን ሲ ኣብቲ ሕብረተሰብ ናይ ኤርትራውያን ዓብዪ ተራ ኣለዎ። ከምዚ እቲ ሰብ ንክከኣኸብ፣ ኣብ ሓዘን ይኹን ኣብ ሓጎስ መተኣኸቢ እዩ፣ መራኸቢ እዩ፣ መዕለሊ እዩ። ጋሻ ክመፀካ ከሎ እውን ጋሻ መቐበሊ እዩ። ሕጂ እቲ ቡን ምስቲ ሕብረተሰብ ብዙሕ ተራን ብዙሕ ቦታን ኣለዎ ማለት እዩ። ግን ብኣንፃሩ ኣብዚ ሕጂ ኣብ ሽወደን፣ ኣብ ኣውሮፓ ሕጂ ሽወደን ሕጂ ዝረኣናዮ፣ ብወገን ክስኺ ዝረኣኽዮ ሽወደናውያን ሕጂ ናቶም ቡን ክረአ ከሎስ ግዜ ወሲድኒ። ናትና ግን ካብ ዝቕሎ ክሳብ ዝቕረብ ዳርጋ 2 ሰዓት እንዳዕለልካ እንዳበልካ ኢኻ ትብሎ። ሕጂ እዚ እንታይ ዝኾነ ዓይነት ዝረኣኽዮ ካብ ሽወደናውያን ወይ ከዓ ከምዚ ምግርጫዋት፣ ባህላዊ ምግርጫዋት ስለ ዘሎስ ዝረኣኽዮ ብወገንኪ? ኣሎ። ከምዚ ኣብ ሽወደን ክንዕድሞም ከለና ከምዚ ካፈ እንተኢልናዮም ከምዚ ናቶም እዩ ዝመስሎም። ከምዚ ኣብ 2 ደቂቕ፣ ኣብ 3 ደቂቕ ዝቕረብ። ከምዚ ኣይፈልጡን እዮም ነይሮም ከመይ ጌርና ከም ንገብሮ። ብጣዕሚ ዝገርሞም። "Oh my God" ጥራይ እዮም ተመፂኦም። ግን ከምዚ ናትና ብጣዕሚ ነዊሕ ግዜ ዝወስድ፣ ከምዚ ስጋብ ዝውዳእ ከማነይ 4 ሰዓት፣ 5 ሰዓት ዝወስድ። ብዙሕ ሰዓታት ኮፍ ንብል። ከም ሓበሻ ሲ ኮፍ ኢልና ቡና ንሰቲ። ግን ከኣሲ ከም ኢንጆይ ኢና ንገብረሉ። ከምዚ ይዘናግዑ፣ ይዛረቡ፣ ከምዚ መተኣኻኸቢ ሓንሳብ ሓንሳብ ከኣኒ ስፔሻል ዳጋር ኣሎ፣ መዓልትታት ኣሎ ንገብረሉ። ከምዚ ምስ በዓላት። ኣውደ ዓመት ክኸውን ከሎ፣ በዓላት ገለ ከምዚ ኦፍ ማራ ነፍልሕ ማለት እዩ ኣብ ከምኡታት። ከምኡ ከዓኒ ከምዚ ሰባት ክእከቡ ካብ ካልእ ወይ ቤተሰብ ይመፁኻ ወይ ከዓ ገረባብቲ ብሓንሳብ ኮይንካ እንዳዓለልካ ማለት ሲ ከምዚ ነዊሕ ግዜ እዩ ዝወስድ። ግን ከምዚ እቲ ግዜ ስትሚል እዩ ዝኸድ፣ ስለ ፅቡቕ ስለ ዘለኻ ሲ ኣይትቕልበሉን ኢኻ። ከምዚ ሽወደናውያን ንመጀመርያ ከምዚ ማለት ተሰሪሑ ዝመፅእ ስለ ዘይኮነ ባዕልኻ ትሰርሖ ዘለኻ፣ ባዕልኻ ትሰርሖ ጀሚርካ፣ ባዕልኻ ኣሊኻ፣ ባዕልኻ ኣቢልካ ትሰርሖ ስለ ዘለኻ እውን መቐረት ኣለዎ፣ ዝያዳ መቐረት ኣለዎ ኮይኑ ይስምዓና ኣነ ካብ ናይ ተሰሪሑ ዘሎ ቡን ምስታይ። ሕጂ እቲ መቐረት ናይ ቡን ኣሎ፣ መቐረት ናይቲ ዕላል ኣሎ፣ እቲ ምትእኽኻብ ንባዕሉ እውን ብዙሕ ተራ ኣለዎ። ኣብ ሽወደናውያን ግን ብሪካፈ ሕጂ ንኣብነት 5 ደቂቕ ኣይትወስድን እያ። ካፈ ኣምፂኻ ወዲኻ ኣለኻ፣ ፊካ ወይ ዝኾነ ዝብላዕ እንተልዩ ምስኡ። ግን በንፃሩ ግን ሕጂ እሶም 2 ሰዓት ዝወስድ እንተኾይኑ ይስንብዱ እዮም ሓደ ሓደ ግዜ። ኦ ገለ ይብሉኻ፣ ግን ትነግሮም ኣለካ። ሕጂ ዓዲምካ ናትና ብከምዚ ኢና ንገብሮ፣ ግን ምናልባት ግዜ ደይብልኩም እንተኾይኑ ትኸዱ ምስ ትደልዩ፣ እታ ቀዳማይቲ ሰቲኹም ዋላ ትኸዱ ትኽእሉ። ቀዳማይቲ፣ ካልኣይቲ፣ ሳልሳይቲ እንዳበልና ኢና ቡን ንሰቲ ኢልካ እውን። ኣብ ኤሮፓ ሓደ ግዜ ናባይ መፂኦም ነይሮም። ሕጂስ ዓዲመዮም ብመሰረት መጀመርያ ክነግሮም ኣለኒ ገለ ኢለስ ነጊረዮም ብኸምኡ። ሕጂ ዳርጋ ሰንቢዶም መጀመርያ 2 ሰዓት ቡን ከመይ ይስራሕ ገለ መለ። ሕጂ እቲ ክስራሕ ከሎ እውን ደስ ኢልዎም ደሓር። እዚ ንባዕሉ ሲ ዓብዪ ባህላዊ ዓይነት ክብሪ፣ ዓብዪ ፅቡቕ ነገር እዩ ዝብል ኣረዳድኣ ወሲዶም ማለት እዩ። ክዛረብ ያ ከምዚ ንሕና ከዓኒ ከምዚ ኣብ ኤሮጳ ኢና ንነብር፣ ከምዚ ናይ ኤርትራ ኣይኮነን። ኣብ ኤርትራ ሕጂ ከምዚ ቡና ኣለዉ ሰባት ኩሉ ግዜ ዝቆልዉ ማለት እዩ። ኣብ ከምዚ ገጠራት ቦታ ዝኾነ፣ ኣብ ከተማ እውን ይቆሉ እዮም። ግን ኣብ ኤሮጳ ከምዚ ሰባት ኣለዉ ብዙሕ ግዜ ዝቆልዉ፣ ግን ከምዚ ሓንሳብ ሓንሳብ ከምዚ ኣውደ ዓመት ክኸውን ከሎ ከኒ ናይ ግድን እዮም ዝቆልዉ። ግን ከኣሲ ከምዚ ቀዳመ ሰንበት ክኸውን ከሎ እቲኦም ፋሚሊ ስለ ስራሕ ዘይሰርሑ፣ እቲኦም ቆልዑ ከዓ ገዛ ስለ ዝኾኑ ከምዚ ይቆልዉ ማለት እዩ። ከምዚ ግዜ የብልካን ኣብዚ ዓዲ ኩሉ ግዜ ንክትቆሉ። ስለዚ ሲ ከምዚ ኣንፓሳ ይገብርዎ እዮም። ያ፣ እሱ ሰው ልክዕ ኣለኹ። ከምዚ ያ ከምኡ እዩ እምበረይ እዚኦም ዓዲ ብጣዕሚ እዮም ዝገርሞም። ከምኡ እንተኢልና ክንዲ እዚ ሰዓት ወስድ እንተኢልና። ድሓር ምስ ነገርካዮም ግን እቲ መስርሕ እውን ደስ ይብሎም። ዋላ እቲ ካፌ ንባዕሉ ባዕልኻ ኣሊኻ ባዕልኻ ክትቐርቦ ከለኻ ዘለዎ ሽታ፣ ዘለዎ ፅቡቕ ጨና ደስ እዩ ዝብሎም። ሕጂ ገሊኦም ኣለዉ ከማን ከምዚ ክትዕድሞም ከለኻ ካፌ፣ ኤሪትሪያን ካፌ፣ ናይ ኤርትራውያን ካፌ ትገብሩልና ኣሎ ገለ ዝብሉኻ። ምክንያቱ እቲ ሃዋህው እውን ደስ ይብለካ እዩ። እቲ ሰዓታት ወላ ይንዋሕ እምበር ቀዳማይቲ ወላ ዝሰትዩ ኣለዉ፣ ካልኣይቲ ደይርክብሉ እንተኮይኖም ከዓ ገዲፎሞ እውን ብፍቓድ ክኸዱ ይኽእሉ ማለት እዩ። ሕጂ ቀዳማይቲ እንታይ ዝበሃል? ኣወል ዝበሃል ሓቀይ፣ ካልኣይ ከዓ፣ ካልኣይ፣ ሳልሳይ ከ በረካ እዩ ዝበሃል። እሳ ናይ መወዳእታ እንድያ ከምዚ ኣብ ሳልሰይቲ ተቋርፅ ኣለዋ፣ ግን ገሊኦም እውን ኣለዉ ራብዐይቲ ሓምሸይቲ ዝሰትዩ ማለት እዩ። ግን ከምዚ ባህላዊ መጠንሲ ስጋብ ሰለስተ ክሰቲ ኣለካ እዮም ዝብሉ። ያ። ሶ ብዛዕባ ካፌ ናይ ኤርትራ ኣበይ ኣብ ሕብረተሰብ ኤርትራ ኣብ ካፌ ዓብዪ ተራ ከም ዘለዎን እንታይ ከም ዝመስል፣ ብኸመይ ከም ዝስራሕ፣ ኣብ ሽወደን ዘለና እውን እቲ ናይ ካፌ ኣበዓዕላ ብኸመይ ከም ንገብሮ፣ ሽወደናውያን ዘለዎም ርእይቶ ብዛዕባ ካፌ ናትና ናይ ኤርትራውያን ብመጠኑ እዚ እዩ ነይሩ እቲ ዝርርብ።